سينما سمرة كابيزي رابيزي حيلنا للنار فلتت حبوز دستا سحاب صنيت رفتا نخسر النهار سينما سمرة ኣብ ህይወትኩም ሙሉእ ጥዕና ኣብ ስራሕኩም ዓወትን ኣሳልጦን እናተመነና ንሎሚና ብዘዳለናዮም ትሕሶታት ዜናታት ስፖርት ክንሰግሪና ክቡራት ተኸታተልትና ሰዓቡና ሜሲ ኣብ ቪድዮ ጌም ቁጥር 1 ተሰሪዑ ገና ዝንኡ ብዘይ መሳስ ካብ ግዜ ናብ ግዜ እናናሃረ ዝጓዓዝ ዘሎ ኣርጀንቲናዊ ሜሲ ብማሕበር ኩዕሶ እግሪ ዓለም ማለት ፊፋ ኣብ ዝተገብረ ገምጋም ዝበለጹ ተጻወትውን ካብ 22 ተጻወቲ እቲ ዝበለጸ ተጻዋታይ ብምዃን ኣብ ልዕሊ ኩሎም ክሓኩር በቂዕሎም ነዚ መበገስ ብምግባር ከዓ EA Sports ዝተባህለት ስፖርታዊ ቪድዮ ጌም እተማዕብል ትካል ኣብቲ እተዳልዎ ዘላ 22 ተጻወቲ ዝሓቆፈ ቪድዮ ጌም ንሜሲ ቁጥር 1 ሰሪዓቶ ትርከብ ብመሰረት ማሕበር ኩዕሶ እግሪ ዝገበሮ ገም ጋም ዝበለጸ ተጻዋታይ ሜሲ ካብ ዝሓለፈ ዓመት ኣዝዩ ተማሓይሹ 93 ነጥቢ ብምምጻእ ቀዳማይ ክስራዕ እንከሎ ኣጥቃዓይ ባየር ሙኒክ ዘሎ ፖላንዳዊ ወዲ 33 ዓመት ሮበርት ሌዋንዶውስኪ 92 ነጥቢ ሒዙ ካልኣይ ካብ ዝሓለፈ ዓመት ብሓንቲ ነጥቢ አንቆልቂሉ ምስ 4 ተጻወቲ 91 ነጥቢ ረኺቡ ዘሎ ክርስቲያኖ ሮናልዶ ድማ ሳልሳይ ደረጃ ሒዙ ከም ዘሎ EA Sports ሓቢራ ምስ ሮናልዶ ተመሳሳሊ ነጥቢ ማለት 91 ብምምጻእ ብቀደም ተኸተል ካብ 4 ክሳብ 7 ተሰሪዖም ዘለዉ ድማ ፈረንሳዊ كيليان مبابي كمون برازيلاوي حلاو لدات أتلتيكو مادريد سلوفينياوي جان أوبلاك كوينو مالوم أبت جمجام 9 نقطة أمتيوم كاب شامنك 7 حدا بقدم تختل تسريعهم زلو خا إنجليزاوي هاري كين فرنساوي كانتن جرمناوي مانويل بيتر نويرنيوم كمون بتمساسالي جرمناوي تيرستغن مخانم تحبير لهم نزوم مستقدامي تغانتا قدمي تسريعهم زلو 10 حدا تتصاوت تختيلهم صعيبه أب قالئت غانتا نايت جيم سفيروم كاب زلو 10 حدا تتصاوت دما حلالو دات مانشستر سيتي برازيلاوي إدرسون دوب كورياوي سون هون مين جبساوي محمد صلاح هولنداوي فيرجيل فان دايك برازيلاوي أليسون بيكر كمون سنغالاوي ساديو ماني نفس وقفهم 89 نطب كوينو مالوم ازوم بمسرت فيفا زغبرو جمجام بلوصات تጻወት ተባሂሎም ኣብ ናይ ቪድዮ ጌም ሰፊሮም ዘለዉ 22 ተጻወቲ ክንደይ ዝኣክል መጠነ ገንዘብ ክፍፈልዮም ካብ ዝመጽባሕ ተጠቀምቲ ጀሚሩ ንጹር ከም ዝኸውን ተሓቢሩሎም ኣጥቃዓይ ቦርሲያ ዶርትመንድ ዘሎ ወዲ 21 ዓመት ኖርዌጃዊ ሃላንድ ኣጥቃዓይ ቸልሲ ቤልጂማዊ ሮሜሎ ሉካኩ ኣከፋፋሊ ማንቸስተር ዩናይትድ ብሩኖ ፈርናንደዝ ግና ኣብቲ ናይ ፊፋ ገምጋም ካብ ዘይኣተው ዘለዉ ከዋክብቲ ተጻወቲ ምዃኖም ተፈሊጡ ማሕበር ኩዕሶ እግሪ ኤውሮጳ ዓመታዊ 22 ማለት ክልተ ጋንታ ዝኾኑ ብሉጻት ተጻወቲ እናሓረ ንኸም EA Sports ዝኣመሰላ ቪድዮ ጌምስ ዘፍራት ትካላት እናተላዘበ ናይ ጌም ቪድዮ ብምፍራይ ዘይተኣደነ መጠነ ገንዘብ ከም ዝረክብ ጸብጻባት ይሕብሩ ኣብቲ ቪድዮ ጌም ብብቕዓቶም ተመሪጾም ዝኣተው ተጻወቲ ድማ ካብቲ ፍርያት ደሞዝ ይስልዓሎም እዩ ናይ ኮሮና ቫይረስ ክታበት ዘይወሰዱ ኣፍቀርቲ ኩዕሶ እግሪ ፕሪሚየር ሊግ ሜዳ ከኣትው ተኸልኪሎም ኣፍቀርቲ ኩዕሶ እግሪ ፕሪሚየር ሊግ ክታበት ጸረ ኮሮና ቫይረስ ከይተኸትቡ ወይ ካብቲ ሕማም ነፃ ምዃኖም እዋናዊ መረጋገጽ ከያቕረቡ ጾታ ንኽዕዘቡ ናብ ሜዳ ምእታው ክኽልከሉ ምዃኖም ተሓቢሩ ብመሰረቲ ኣብ መርበባት ኩዕሶ እግሪ ዓዲ እንግሊዝ ወፂ ዘሎ ሓበሬታ ኣፍቀርቲ ኩዕሶ እግሪ ዓዲ እንግሊዝ ብሰንኪ ኣብቲ ሃገር ብሓያል ናህር ዝላባዕ ዘሎ ደልታ ዝተሰምየ ጅር ኮሮና ቫይረስ ሙሉእ ብሙሉእ ክሳብ ዘይተኸተቡ ወይ ኣብ ቀረባ ግዜ ካብቲ ሕማም ነፃ ምዃኖም ክሳዕ መረጋገጽ ዘምጹ ነታ ዝድግፍዋ ክለብ ንኽዕዘቡ ናብ ሜዳ ምእታው ክእገዱ ምዃኖም ይተፈሊጡ ዘሎም እዚ ብሓለፍቲ ኩዕሶ እግሪ ፕሪሚየር ሊግ ተዋሂቡ ዘሎ ንብዙሓት ኣፍቀርቲ ስፖርት ዘሰንበደ ስጉምቲ መንግስቲ ዓዲ እንግሊዝ ክታበት ኮሮና ቫይረስ ክሳዕ ፓስፖርት ንምእታው ግዴታ ክገብሮ ምዃኑ ክሕብር ድሕሪ ምጽናሕ ዝሓለፈ ሰሙነት መደብ ድሕሪ ምቁራጽ ስዒብ ይመጽ ዘሎም በዚ ኸኣ ዘይተኸትቡን ካብ ደልታ ቫይረስ ነፃ ምዃኖም ዘይተረጋገጹን ኣፍቀርቲ ኩዕሶ እግሪ ዓዲ እንግሊዝ ናብ ሜዳ ኣትዮም ጸወታ ምዕዛብ ክሕረሞም እዩ እዚ ብፕሪሚየር ሊግ ኣብ ልዕሊ ኣፍቀርቲ ኩዕሶ እግሪ ተኣውጅ ዘሎ እገዳ ልክዕ ከምቲ ብመንግስቲ ዓዲ እንግሊዝ ክታበት ኮሮና ኣብ ፓስፖርት ከኣቱ ክጉስጎሰሉ ድሕሪ ምጽናሕ ብሓያል ተቃውሞ ውድቕ ኮይኑ ዘሎ እዚ ናይ ኣፍቀርቲ ኩዕሶ እግሪ እውን ሓያል ኣሉታዊ ሳዕቤን ከስዕብ ምዃኑ ብኣግኡ ተገሚቱሎም ገለ ክለባት ዓዲ እንግሊዝ ካብ ዝሓለፈ ሰሙን ጀሚረን ክታበት ኮሮና ቫይረስ ዘይብሎም ኣፍቀርቲ ኩዕሶ እግሪ ናብ ሜዳ እንካ ምእታው ክኽልክላ ከም ዝተረኣዩ ዝሕበር ፕሪሚየር ሊግ ምስ ክለባት ዓዲ እንግሊዝ እናተላዘበ ካብ ጥቅምቲ ጀሚሩ ክታበት ዘሎ ፓስፖርት ንምትእትታው ኣበርቲዑ ይሰርሕ ምህላዊ ይንገር
ሮናልዶ ማንቸስተር ዩናይትድ ጽዋእ ንኽስፍስፍ ክትገብሮ ዘለዋ መኺሩ ኣብ ፍቅርትን ሓለፍትን ክለብ ማንቸስተር ዩናይትድ ልዑል ሞገስን ኣድናቆትን ረኺቡ ዘሎ ሮናልዶ እታ ክለብ ሎም ዓመት ጽዋእ ፕሪምየር ሊግ ተዓትር እንተኮይና ክትገብሮ ዘለዋ ቅድመ ኩነት እንታይ ምዃኑ ብሓውሲ ምኽሪ ተዛሪቡ ንሱ ኣብ ዘረብኡ ዩናይትድ ዓወት ብዘገምታው ገስጋስ ዝመጽእ ምዃኑ ተገንዚባ እወታው ብዙኾነ መገዲ ርእሰ ምትእማን ተጻወታን ሓፍ ከተብል ከም ዘለዋ ይመኺሩ ንሱ ስዒቡ ናይ ብሓቂ ሓያል ጋንታ ኢና ኣቑምና ዘለና እዛ ጋንታ ብብሉጽ ኣሰልጣኒ እትእለና መንእሰያት ጋንታ እያ ነዚ ርእሰ ምትእማን ጌርና እንተሰሪሕናሉ ዓወትና ናይ ግድን ኢሉ ኣብ ሜዳ ናይ ቅድም ክለቡ ኦልድ ትራፎርድ ዓሊቡ ዘሎ ሮናልዶ ዝሓለፈ ቀዳም አንጻር ኒውካስል 2 ሸቶታት ብምዝጋቡን እታ ክለብ 4-1 ተዓዊታ ብምውጻእ ኣብ ሰደቓ ፕሪምየር ሊግ ቅድሚት ክስራዕ ብዝገበረሉ ልዑል ኣበርክቶን ብዙሕ ኣድናቆት ይዝውሕዘሉ ዘሎ እዚ ሕጂ ጽዋእ ፕሪምየር ሊግ ንኽዕወቱ ክገብርዎ ዘለዎም ምኽሪ ድማ ብሓለፍቲ ኮነ ብተጻወትታ ክለብ ሸለል ክበሃል ከም ዘይኮነ ይንገር ካብ 2013 ንኒው ክሳዕ ሕጂ ጽዋእ ፕሪምየር ሊግ ተሓሪምዋ ዘሎ ዩናይትድ ኣብዚ ዓመት ዝባሓገዝ ሮናልዶ ጽምኣታ ከተርዋ ዓበ ሃንቀውታ ኣሕዲራ ምህላዋ ይዝንገረላ ሮናልዶ ተቀዳዲሙ ናብታ ክለብ ዝቐንዐ ምኽሩ ዝልግስ ዘሎ ድማ ነዚ ኣብ ግምት ምእታዊ ምዃኑ እዩ ዝሕበር ተወሰኽቲ ዜናታት ኮንፌደሬሽን ማሕበር ኩዕሶ እግሪ ሰሜንን ማእከላይን ኣሜሪካ ዋንጫ ዓለም ኣብ ክልተ ዓመት ንኽካየድ ብፊፋ ቀሪቡ ንዘሎ ሓሳብ ብኽፉት ተኣምሮ ክቕበሎ ድሉ ምዃኑ ፍሊጡ እቲ ንሃገራት ደቡብ ኣሜሪካ ማእከላይ ኣሜሪካን ካሪብያንን ዝሓቁፍ ኮንፌደሬሽን ዘፍለጠ ብሶኒ ኣብ ዘውፅኦ መግለፂ እዩ እዚ ሓሳብ ተግባራዊ ቅድሚ ምዃኑ ግን ኣብ ፊፋ ምስ ዝምልከቶም ኩሎም ወገናት ኩዕሶ እግሪ ክመኻኸር ከም ዘለዎ እቲ ፌደሬሽን ኣብ መግለፂኡ ኣነፂሩሎም ኮንግረስ ፊፋ ዋንጫ ዓለም ዝካየደሉ ንውሓት ግዜ ካብ 4 ዓመት ናብ 2 ዓመት ክሓፅር ዝብል ሓሳብ ናብ ተግባር ዝቕየረሉ መገዲ ብዕምቆት ክጽናዕ ወሲኑ ከም ዘሎ ይዝንገረሉ ኤቨርተን ብሶኒ ምሸታ ብዕል በርንሌይ 3-1 ድሕር ምዕዋታ ነጥባ ናብ 10 ክብ ብምባል ነተን መራሕቲ ፕሪምየር ሊግ ዘለዋ 3 ክለባት ተማዓራርያተን በዚ ድማ ደገፍቲ ኣብ ልዕሊ ትክጠራጠሩሉ ዝጸንሑ ሓድሽ ስጳኛዊ ኣሰልጣኒ ቤኒቴስ ኣድናቆቶም ክገልጹ ጀሚሮም ኣለዉ ኣብቲ ግጥም ኤቨርተን ካብ ድሕሪ ተበጊሳ ን3 ሸቶታት ኣብ ውሽጢ 6 ደቂቃ ከተመዝግበን ብምኽኣላውን እቲ ካልእ ንደገፍታ ብሓጎስ ዘሰራሰረ ኣደናቂ ፍጻሜ ነይሩ ኤቨርተን በዚ ናይ ሶኒ ምሸት ውጽኢት ተሓጊዛ ኣብ ፕሪምየር ሊግ ብጸልወታ ሸቶ ጥራይ ተበሊጻ ኣብ 4 ደረጃ ክትቅመጥ ክኢላላ ማንቸስተር ሲቲ ንትስፉ መንእሰይ ተጻዋታይ ቦርሲያ ዶርትመንድ ዝኾነ ጁዲ ቤሊንግሃም ንምውናኑ እጅግ ኣሰብሲባ ንሊቨርፑል ክትጫረታ ጀሚራላ ማንቸስተር ሲቲ ነትወዲ 18 ዓመት እንግሊዛዊ እንተሰሊጥዋ ኣብ ዝመጽእ ወርሒ ጥርያ ከተፈርሙ እትደሊ ዘላ ኮይኑ ግና ቦርሲያ ዶርትመንድ ነቲ ኣብ ውድድራት ቡንደስሊጋ ማራኺ ምንቅስቓስ ዘንጸባርቕ ዘሎ ኣከፋፋሊ ጎደሎ 100 ሚልዮን ዩሮ ከም ዘይትለቆ ንኽልቲአን ክለባት ብግልጽ ሓቢራተናላ ቤሊንግሃም ኣብ ዝሓለፈ ክረምቲ ካብ እንግሊዛዊት ክለብ በርሚንግሃም ናብ ቦርሲያ ዶርትመንድ ተሰጋጊሩ ሲቲ ብዘይካዚ ንተጻዋታይ ሊድስ ዝኾነ ካልቪን ፊሊፕስ ውን ኣብ ራዳር ኣትያቶ ከም ዘላ ይሕበራሎ ኣሰልጣኒ ጓርዲዮላ ቀንዲ ኣድናቂ ናይ ዝወድዕ 25 ዓመት እንግሊዛዊ ምዃኑ ዝጠቐሰ ዴይሊ ሜይል ንፈርናንዲኖ ንኽትከኣላይላ ኣብ ዝርዝር ሕጽያት ኣትያቶ ከም ዘላ ይሕበር ሊድስ ድማ ነተጻዋታይ ክሳብ 26 ሚልዮን ፓውንድ ከተፋንዎ ከም እትኽእል ዴይሊ ሜይል ወሲኻ ሓቢራ ኣብዚ ሕጂ እዋን 36 ዓመት መሊኡ ዘሎ ብራዚላዊ ኣከፋፋሊ ሲቲ ፈርናንዲኖ ኣብ ሜዳ ኢትሓድ ጸንሓሉ ውዕል ንኸብቅዕ 1 ዓመት ጥራይ ተሪፍዎ ከም ዘሎን ውዕሉ ምሰብቅዕ ካብታ ጋንታ ብኽብሪ ክፋኖ ምዃኑን ይዝሕበር ዘውዱ ሻምፒዮንስ ሊግ ኤውሮጳ ዝደፍአ ቸልሲ ንብሉጽ እንግሊዛዊ ኣከፋፋሊ ዌስትሃም ዴክላን ራይስ ኣብ ዝቕጽል ክረምቲ ናብ ሜዳ ንምግዓዝ ልዕሊ 100 ሚልዮን ፓውንድ ሒዛ ናብ ዕዳጋ ክትቀርብ ምዃና ፈኪራ እታ ክለብ ነዝወድዕ 22 ዓመት እንግሊዛዊ ንምውናን ካብ 100 ሚልዮን ፓውንድ ዝዛይድ ገንዘብ ሒዛ ማዕጾ ዌስትሃም ክትኩሕኩሕ ምዃና ትገልጽ ዘላ ዩናይትድን ሲቲን ዓይነን ምስ ተጻዋታይ ነጢበን ኣብ ዘለዋሉ እዋን እዩ ራይስ ምስታ ኣብ ምብራቕ ለንደን ዝመደበራ ክለቡ ውዕሉ ክሕድስ ንዝቐረበሉ ጠለባት 2 ግዜ ከም ዝተሓሰሙ ዘመልክታ ጋዜጣታት ዓዲ እንግሊዝ እተጻዋታይ ካብታ ጋንታ ወፂኡ ምስተን በቐጻሊ ኣብ ሻምፒዮንስ ሊግ ሳተፋ ዓበይቲ ክለባት ክጽምበር ከም ዝደሊ ይሕበር ዌስትሃም ውን ነተጻዋታይ ጎደሎ 100 ሚልዮን ፓውንድ ፈጺማ ከም ዘይትለቆ ብተደጋጋሚ ክትገልጽ ጸንሐት ኮይና ሕጂ ግና ነዚ ብቸልሲ ክቐርበላ ዝኽእል ጠለብ ዓይና ከይሓሰየት ብሓጎስ ክትቅበሎ ምዃና ዘጠራጥር ከም ዘይብሉ እተን ጋዜጣታት ወሲኸን ይጽብጽባ ንኽልተ ዓመት ምስ ብራዚላዊት ክለብ ሳኦ ፓውሎ ክጻወት ጸንሐ ዳኒ ኣልቬዝ ብጉዳይ ደሞዝ ምስታ ጋንታ ክሰማማዕ ብዘይምኽኣሉ ከም ዝገደፋ ተሓቢሩ እቲ ወዲ 38 ዓመት ብራዚላዊ ኣብ ነሓሰ 2019 እዩ ካብ ፒኤስጂ ብነጻ ዝውውር ናብታ ብራዚላዊት ክለብ ተሰጋጊሩ ነይሩ ኮይኑ ግና ናይ ዘን ዝሓለፋ 2 ዓመታት ደሞዙ ጠቕሊላ ክትከፍሎ ብዘይምኽኣላ ከም ዝተባእሳ እዩ ዝግለጽ ዘሎ ኣልቬዝ እታ ጋንታ ክትከፍሎ ዝግባኣ 2.6 ሚልዮን ፓውንድ ውህሉል ዕዳ ከም ዘለዋ ብምምልካት ኣብ ዝሓፀረ ግዜ ክትከፍሎ
زي تخل أبيت فردك خاصة مخانو أتنكيغلهم ألفيس دقيمو مستاقانتا كم زي تصاود دحر محبارو مساء أنفت قعزو نابي مخانو قوتا زي تنتصر ناب كلابا سيمين أمريكا ومأكلا مبرع ويدما ناب أرجنتينا ويتكلب بوكا جونيورز كم رح كم زخل قنا قمتاتالهم ألفيس أب كعس أقر زمونو 43 ولك أوي ميداليان وانا جونك عطر بمخالو أب تاريخ كعس أقر حدا كابتن بشلما زاقيتسو قدامو تتصاوت كخون بقع زولو بهار تتصاوتايوم أصلت أنا أرسنال نبر أرسن فنجر ميكيل أرتيتا نتا غانتا أمثال البريمير ليج مستنك قدامت كسر عامن كلتن كم زلو دحر مغلاصو نبزحت وغناتا غريموم اتا ابز اوان حدا كاب لعلو وسمز فيفا كوينو زلو فرنساوي نزبل زلو اتا سيمين لندناويت كلب تخطاتال دحر زغاطما 3 زحفر سعرات زحلف قدام ابلع لنو سيتي حدا بادو عود دحري ممزغابايوم مس أرسنال كاب شحن 996 كساب 2018 نستوعزن 3 غزي صوا بريمير ليج زعترن فنجر كساب حجي دغافي أرسنال مخانون اتا غانتان اتكايدو كل صوتاتات بانكرو كم زعزبونون وسيخو حبيرو لهم برازيلاوي أتقعي بي إس جي نيمار أبتا غانتا أشح زبلع تتصاوتايوم تودع 29 عامت بلوس أتقعي بي إس جي زوارد بوليتيكاوي يخون هايمانوتاو تحسو زلون وسط أزتات كي زارب وينزيهم زن صوارق ملكتات كي قبر زقيدو سممعون أبتمس بي إس جي زاقتو وعل كتيميوم أمسانا يسممع زدما أبرقسو دوموزو ورحاوي 462 شح توسخ غنزاب يخفلالهم بي إس جي نيمار نزفولي وعل كتأتو وستقددت المخنيات ات برازيلاوي تتصاوتا يحلف أماني كريستنا بمخانو كل جزء محبراوي مراقبتات نكرستو زودسو صحفات مسلتات سلز الزرقحيوم إذا دما بفلاي نوتم أمنت كريستنا زي كونو دقفت بي إس جي بحسل زي بلوم إتا كلمنا تتصاوتاي توسخو علب متاوسنا مقبارو زحلو تتصاوتاي كوخنا لا زي تدلي وصايتات كتقبرلو تقديدايام نيمار مس بارسلونا كوينو أب 2015 صوا شامبيونز ليج أوروبا كعترن كلو 100 تاويت غويتا كريستو زبل صحف زلو غاما أبرؤسو أسيرو نيروم مطبحت دحر مكيادو اب هوسبيتال اب كفل صعو كنكن تعقيبو صنح نغس كعس اغر عالمنا زخونه بيله طعنو سلسته محاشه اب زقربا معلتات كابته هوسبيتال كوص مخانو حكاي محبيروم اتنوانጭ عالم سلسته غزي ايدو كمبرلا بمخالو فلي تاريخ سنيدو زلو ود 80 عمت بحر تصاوتاي نبر اب كتما ساو باولو اب زركب هوسبيتال يدقيس زلوم بسنكي ام حقوتو زغاطمو كبيت عناو صغمات بويلچير كنقسقس كاب جمر لعل 8 عمتات تقصيرو زلو بيله نام منشرو كغير تخولو زنبرو غزيف طري اب غفيح معانطو مسمع بلي بمطبحت كاليو تجديدوم قند سمو اديسون ارانتس دوناس مينتو كم زخونه زنغرلو بيله 3 غزي استمرعو كخون كلو بتقلالا 7 ولودات دما الووم امباركز تفتوخم تخاتلتنا نلو مزبلنا يوم تحسو زيناتا سبورت ابز فتصيمنا لنا كان وترو شير لايك سبسكرايب بمقبار دقفونا اخم بوغنا ابز خنفانوكم سلام